سلام زخبركم كرات عزتي مدب كاب صقاتات بحرنا كمي قنيهم نلومي حدش مدب حيزنا لكم ينا قريبنا زلنا ባህልን ልምድን ናይ ሓደ ሕብረተሰብ ከም ቀንዲ ምንጭ ጥምረትን ሓድነትን ይዝግለጽ ካብኡ ሓሊፉን ምንጭ ሰሓብነትን ጽባቐን ክኸውን ይዝርአ እተን ትሽዓተ ብሄራት ሃገርና ኣካል ናይ ጽባቐን ንሎሚ እምበር ንቕዲ ኣመጋግባ ናይ ሓንቲ ካብ ደሴታት ሃገርና ኤርትራ ዝርህስስ መደብ ክኸውን ናብቲ መደብ ከብለኩም ኣብ ዝተፈላለዩ ኩርናዓት ናይ ዓለም ዝርከቡ ሕብረተሰባት ነናቶም መለለይ ባህልን ልምድታትን ከም ዘለዎም ይፍለጥ እዚ ንሙሉእ መስርሕ ጉዕዞ ህይወትን መንብሮን ዝሽፍን እዩ ቅድም መንብሮ ልብስታት ኣተጋባብራ ስርዓት ሓጎስን ሓዘንን ኣመጋግባን ካልእን ድማ ገለ ካብቶም ኣብዚ ዝጥርነፍ እዮም እቲ ዝርከብሉ ኣከባቢ ድማ ሓደ ካብቲ ምንጪ ፍልይነትን ኣነባብራን ናይ ሓደ ኮም ምዃኑ ይግለጽ እዚ ከዓ ነዛ ንነብረላ ፕላኔት ነናቱ ውቃበታት ዝሓዘ ሕብረ ብዝሕነትን ጽቡቕን ንኽህልዋ ካብ ዝኽኣለ እዩ ምዝን ምልላይ ናብ ዝተፈላለየ ሕብረተሰብ ዝጓዓዝ ሰብ ገለ ፍሉይ ነገር ክርኢ ምዃኑ ምስክር ዘድልዮ ኣይኮነን ንሎም እምበኣር ንኹሉ ቅዱ መንብሮን ካልእን ግዜ ገዲፍና ንኣመጋግባ ሓንቲ ካብ ደሴታት ኤርትራ ተንኪፍና ኣለና እዛ ዓዲ ኣብታ ካብ ከተማ ምጽዋዕ 35 ኪሎ ሜትር ርሒቓ ትርከብ ደሴ ትርከብ እቲ ካብ ገማግም ባሕሪ ሒደት ሜትሮታት ጥራይ ርሒቑ ዝርከብ ገዛውቲ ፍሉይ ህድኣት ዝወሓጠ ብምዃኑ ንምዃኑ እምበር ደስ ባሎ ወይ ዘየብል ኣይኮነን ኣብቲ ብፅሬቱን ረኣዩ ዝምስጥ ኣከባቢ ምስ በጻሕካ እቶም ኣብ ገዛውቶም ዝጸንሑ ሰባት ወረር ክብሉ ኣይድንግዩን ምስቶም ዝመፁና ዓበይቲ ዓዲ ንመደባትና ዝምልከት ርክብ ድሕሪ ምግባር ቆጽራ በመሓዝ ክንምለስ ዝሓሰብናዮ ገዛኣትዮም ተባረኹ ብምባል እዮም ዓዲ ኣትየምና መንበር ቤት እዞም ተቐማጦ ምስ ሃሩር ንኽሰማዕ ብዕንፀይትን ጠዋልን ዝተሰርሐ እዩ እዚ ከዓ ካብ ንግዳማዊ ትርኢትን ጽባቐን ንምክልኻል ሙቐት ዝቐደመ ምዃኑ ትርዳእ ልዳት ሓሊፍካ ናብ ውሽጢ ቤት ምስ ኣተኻ ዓይንኻ ንኽኣምኖ ዘጸግም ንኽትሪኦ ደስ ዘብል መንበር ኮይኑ ይጸንሐካ ነናሻዕ ንኽትበጽሖ ዝዕድም ፍሉይ ኣቀባብላ ጋሻ ተማሪኽና ናብ ጃልባና ድሕሪ ምምላስ ብመሰረት ቆጽራና ተመሊስና እዮም ኣለና ኣመጋግባ ተቐማጦ ዝዓዲ ምስ ዝነብሩሉ ኣከባቢ ዕሙቕ ዝበለ ምትእስሳር ከም ዘለዎ ንኽትርዳእ ግዜ ኣይወስድን ዝበዝሐ ካብ መግቦም ካብቲ ኣብ ከባቢኦም ዝርከብ ባሕሪ ዝሕፈስ እዩ ዓሳ ባሕሪ ከም ኩሉ ክፋል ሕብረተሰባት ኣብቲ ብቁርሲ ምሳሕ ድራር ዝፈላለየ ናይ ምግቢ ክፍለ ግዜ ማኣዶም ብስሩዕ ሓደ ዓይነት ምግቢ ዘእንግድ እኳ እንተዘይኮነ ልሙዳት ኣመጋግባ ግን ኣለዎ ኣብ ዝበዝሐ እዋናት ንቁርሲ ዝቕረብ ምግቢ ደግዓ ማለት ገዓት ምዃኑ እዮም ዝገልጹ قسم سلزلوا كل جزء نجاشة قسم زلوا موجي مقربا مع فاكهة قعدت ولا نقول كمان قرص قعدت سبا اسمي زي لما قاعد بني عفر مولد نزي كم عتاو سرحن زحزو دكن سين نزن مقبار حيال كل سم زليو مسرحتو يا محلاف يلي بدحرزي إذا بتسمن رقون زبر قرقات مقبي إن حنساء شكور توسيخوا المقبي تقرب إذا جينا بنكوس تقربت مقبي كاميرا قريف كايد كحوس زبل سمعت نغلى على كات قسقس طعنت يا Simple
ካብዚ ብምቕጻል ንምሳሕ ትዳሎ መግቢ ልሕሉሓ እዚኣ ምስቲ ኣብ ዝበዝሐ ክፋላት ኤርትራ ብእንጀራ እትፍለጥ መግቢ ተመሳሰልቲ እየን እንተኾነ ኩሉ መስራሕታ ማለት ካብ ሕሩጭ ክሳብ ትዝካሰ ስብሖ ኣብ ሓደ መዓልቲ ተጀሚራ ትውዳእ ብምዃና ሓደ ካብቲ ፍሉይነታ እዩ እዛ ስልጥ እንጀራ ኣብታ ንእሽቶ መጎጎ ኣብ ውሽጢ ሓፂር ግዜ ተሰንኪታ ክትወርድ ኮላ እንክትዕዘብ ካብ ሓደ ኣከባቢ ናብ ካልእ ኣከባቢ ክሰጋገር ዘለዎ ምዕባለን ጥበባትን ከም ዘሎ ይስወጠካ ኣብ መኣዲ ዝቕረብ ልሕሉሕ ኩሉ ግዜ ሓድሽ ክኸውን ስለ ዘለዎ ኣዴታት ናይዚ ዓዲ ብዙሕ ከይደን ጉያ ንሓደ መዓልቲ ዘድልየን ልሕሉሕ ጥራየን ዘዳልዋ እንጀራ ናይ ዓፋር وحق فليتيا فليتي تاي تلكي احنا حجي ناتنا انجيرا نغهو لو مسابلكا قطرت سرحه قرب مالت نمسح زخون مشيت ايتدغ مانخا بفينون بمشيلي اخت سرح نسا مسبوق عخاني كم تزراقيو ابطا وغيرنا نسرحه مالت نغهو لويسكاس كباب ساعه شوعت غالي فادو سرحه وعيتو خلاخات بلع مالت بحداشة ولا نتي مشيلا دفدفكا همان تحدرخا ومنتان مبقعتي خونك بزي مبقعتي أسرحيني تاقبا مساحياناتنا عسا تصبحين قبرو تبسخا خابدستي بزي تخات قولو مسي بملك أزغني سراح صباح عسان كالئن أو جزي مساحة كابز قربو تفرطو تعينت مقبتات مخانخة أو كالاتهم كنرداء نخقل أوشت زعدي زهلو مسرح مقبز تأساسر سرحات زبزح بدك أنسي يشفن انتخونا دك تبعتيون عبتي زبزح ناي مكفاف عسا هيوتم سرحوه نوحلنا تم زمسكر فوليك لا تأسار رح مقبز خمزلهم نختردع أي سقمن إذي عبتن جلابهم بوحوس عقاب حوا عقيدهم سرحوه عفولي فورنوس تدالوز مسل حبستي دما حدا خابزيو عب جزاء بزهلو له وانون عب كم ستاين متباس عسان زع مثلا تفتات إدم كحوسي رأيهم حلومي آية أفريقيا قايسال وريلي توبي ياسين بيلو بلا مالي كوغايلو كوريسا حلومي آية أفريقيا قايسال أبزاد سيت كالو نعين تناس صحابي أسرار حمقون علو
እዚኣ እታ ብታንዶር ተባሂላ ትጽዋዕ እቶንያ ኣብዛ መሳርሒት ዝስራሕ መግቢ ካብ ተጠቃምነት ከም ዘይቲ ዝኣመሰሉ ዝተፈላለዩ ዓይነት ግብኣታት ነፃ ብምዃኑ ኣገዳስነታ ዕዙዝ እዩ ንኣሰራርሓ እዛ ባህላዊት ፎርኖ ንምፍላጥ ከውከኣና ነዘን ደቂ ኣንስትዮ ተወኪስና ነርና ከመይ ንሰርሓ ጭቃ ሕጅ ጭቃ ጸሊም ጭቃ ነምጽ ማለት ካብ ዲጋ ጸሊም ኣምጺና ኣማይና ኣልኾ ማለት ቀይሕኻ ነምጽ ምስኡ ቀይሕ ዓይነት ሕብሪ ካልእ ሕብሪ ምስኡኻ ኣማይ ኢልኻ ኣቢልና ንሶምን ንሓሙሽተ መዓልቲ ዝኸውን ኣማይ ይጸንሕ ብሓንሳብ ኣውጺና ንለውሶ ይበቅዕዎ ምስ ተለወሰኻ እዚ ፀጉሪ ቆርባት ናይ በግዕ ዝነቐፀት ንዓ ካብኣ ፀጉሪ ወስድና ናይቲ ቆርባት ማለት ምስ ጭቃ ንሕውሶ ጽቡቅ ገርናኻ ንለውሳ ጽቡቅ ክሳብ ፍኩስ ዝኸውን ማለት እዩ ፍኩስ ምስ ኮነት ብንእሽተይ መቕላ ኣቢሎም ኣብ 4-3 ይመቕልዋ እንታ ጭቃ ምስ ተመቐለት ብካባብ ከም ሸሓኒ ንሰርሓ ማለት እዩ ቀዳመይቲ ሰሪሕካ ንእሽተይ ዕንጨይቲ በሊሕ ዝኾነ በኣ ከምዚ ጌርካ ትስሕባ እንታ ጭቃ ፍኩስ ክትኸውን ምንጣን ካልኣይቲ ከምኣ እኽብብ ኣቢልካ ትውስኽ ማለት ብላዕሊ ከምኡ እንዳወሰኽካ ካብ ታሕቲ ግፍሕ ዝበለት ካብ ላዕልካ ጽብብ ዝበለት ከምቲ ኣፋ ዓንተ ወዘራኽያ ከምኣ ነምጽዓ ማለት እዩ ከምኣ ኣምጺና ትነቅጽ ኣብ ፀሓይ ንገብራ ምስ ነቐፀት ሓደ ሶም ዝኸውን ኣብ ፀሓይ ትወስድ ጽቡቅ ገይራ ምስ ነቐፀት ድማ ሓዊ ንውልዕ ሓዊ ወልዕና በፍታ ሓዊ ንእትዋ ቀይሕ እወኽት በስል ሽዑ ካብታ ጸለም ሕብሪ ቀይሕ ሕብሪ ትቕየር ማለት ትበስል ምስ በሰለት ካኒ ተውፅዓ ምስ ዘሓለት ከምዚ ጌርካ ተሃርማ ማለት ሽዑ ድምጽ ኣለዋ እዎ ድምጽ ትገብር ከምዚ በሰለት ትፈልጥ ካብ ኣውጺና ሓፊርካ ማለት እዩ ሕውፅ ኣምጺኻ ጉድጓድ ሓፊርካ እታ ጉድጓድ ትእትዋ ኣብ እትውኻ ምስ ሰካከሊ ማለት ጽቡቅ ጌርካ ክፍታ ብላ ኩላ ምስ ወደአት ሓሙኽሽቲ ኣምጺኻ እንዳ ሓሙኽሽቲ ምስ ባይ ሕውስ ኣቢልካ ነታ ታንዱር እታ ተላኽያ ማለት እዩ ምንታን ጽቡቅ ጌርካ ክትሕዘልካ ምስ እምኒ ገለ ሓዊስካ ማለት እዩ ኣብዛ መሳርሒት ዝተፈላለዩ ዓይነት ምግብታት ክትበሱ ከም ዝኽእሉ ይዝሕበር ጥብሲ ዓሳ ሓደ ካብኡ እዩ ንኣገባብ ኣዳላለዉ ዝምልከት ምስ ንዕዘብ መጀመርያ ንዘደለናዮ ዓሳ ብግቡእ ኣገባብ ንስትዮ ውሽጣዊ ክፋሉ ጽቡቅ ጌሩ ምስ ጸረየ ከዓ እኹልዩ ዝበልናዮ መጠን ጨውን በርበረ ጸሊምን ኣብቲ ኣቐዲምና ጨንዳሕናዮ ክፋላቱ ነስኒስና ነዳልዎ بدحر زي أبتع دالنيا سنحنا بقبوء زرسنة أو وشتو قهر زلو تاندر بخلو وغانات أكايمنا كاب تحت الجميرنا نسرعو إتي أمناي درار جيزي ملسا لحلو حسد دالو كسار سوال حبستون حادي خاتي أبزا بوفيت وي تاندر سوالات أتون زدالو يو كاسك يماتو أمبلا السامع عينات لأمبلا أي ساتا لكورسينو دابسنا تماهنا كريدا دالدلا الصراحة نايز كسار كمز السعبيو أقدمنا لما واقعت زخوننا زخون عينة حروج تلويسي حدر نقول ما بمتن كان دالوز دلنا عقن كاب مشلان فينون بمعر وسينا نلوسو بدحرزين خبوك أنفرك ساعات نحدكو أمود أتامس بوخا أبتي أقدمنا زدالنا بقارز رسنة تاندر بقودن نلتفو بدحرزي رسن خيوات بقبو دحر معساو نسترف خفات زريعة بزدلقى جرق كيرنا نشفنو بخمزي ككمزة تنالو وحرن رسم زفال على كساب 4 دقائق دحر مصنع حوصينا نمقبد له يخون إذا عينت حبستي بخلو مأزناتو رسن زريوكب بمخانو بصبقي زبسل أبتعمون فليز بالخمس خوني يقلت
إذا مقرأتن تعملنا يزحبستي بعين هاون كتستمعوا زكالي يمثل بز يكون أي تعرفن نزل غريمات السسر حزم سلتر إزونن كسار مشيتاوي أما أدم قربوا زرعيو تراي مشت إذا إنجيل تايب بوجو إذا أنا يتنزل نعاني بالله السجاء مس عافية هون ومس صبايا هون ومس زخنة مش يروم قال مس مسر مس ده خبنا يوم مسوه تراي من ساعة بالله اللح قال ملء مشت يسرحني إذا أبزقتون بحفاظ تبس عساون عزي فلي زبالة مقرد كم زلوه بفلي زستمعرو سبعة يردقو إن حنسا أتي كسار سبعة لحبستي عبد استخسر راح يخل حوي بالعلم تحت نتغير اللغة بخلو مأزناتو وخل ما تنرسني خمس هلوة يكبر أتي كسار بتهوح كدالو استمرتلو جيزي خاء كم كأني أمارات صغيني أتصر تكو كاسك يماتو أمبلا السامع عينات لأمبلا أبزاد سيت أبستفالاليو بحلاهم حوراون أوانات بفولي زقروا عينة مقبطات كم زلوي تقماتو نايز عادي يردو كمزي كشكش زبهال الله فمهاني كالي مقلي زبهال بشينو لوسكا يسرح مالك أبجز مرعيز كنت كل جدة بالعدي كنسي فلي زبالة مقبي يسرح مالك كاتوم أما عالتاو هيواتم زمقابوهم استفالي بمهانم كا بفولي كم زستمعروهم يقلتو كشكش تمنون مقليلن كا أبستفالالي سنبلاتن كنيات رمضانن بفلاي كا بوان مرعز سرح عينة مقبطات يوم تبنو تيل حارتكا تكيح زخون سيدا قانطات قبرو ماليتو مسنغات سخاني نشتين متيركا أبو تسمو قلوة بالكا خاني أما تحن يتحن ماليتو تطحنو مستطحن خاني مسؤول تمري خاي يتحن مستمري يحوص بربر تسليم كمام كما خاط اسمي يقبرالو كل مستغيره خلها عب شحاني تقبرو ماليت نمرعاو تتدالو كساب حصنو تمزودو نعاي بلعوا ماليت
ኣመጋግባ ኣብ ኩልንተናዊ ጥዕና ደቂ ሰብ ዓቢ ኣስተዋፅኦ ከም ዘለዎ ይፍለጥ። በዚ ምኽንያት ኣመጋግባና ብዝተቓለልና መጠን ብግቡእ ዝተጸንዐ ክኸውን ናይዚ ሞያ ኽኢላታት ይምኽሩ። ናይዛ ደሴት ኣመጋግባ ኣብ ንስንደሉ ዝነበርና እዋን ምሳና ዝተጓዕዛ ኽኢላታት ስነ ምግቢ ብምንባረን ንሓፈሻዊ ኣመጋግባን ትዕዝብተንን ኣካፊለናና ነይረን። ኣመጋግባኦም ሕጂ ብዙሕ ጽቡቕ ኣለዎ። ለምሳሌ ዓሳ ብብዝሒ ይምገቡ። ንመዓልቲ ዳርጋ ሓንቲ ምሳዕ ወይ ድራር ስኒ ዓሳ እዩ። እቲ ኣሰራርሓ ናይቲ ዓሳ ኸኣኒ ተጠቢሱ ወይ ኣብ ሓዊ ብምልጋብ ደይኮነ ብሃፋ ይዳርጋ ዝበስል እቲ ታንድሩ ክነግሩና ከለዎ ስኒ እቲ ታንድሩ እቲ ኣሰራርሕኡ ብሃፋ ከም ኣብ ፎርኖ ከም ዝኣተወ ይድበስል። ስለዚ ዋላ እቲ ታንድሩ በሲሉ ምስ ወፀ ኸማኒ ድሓረረ ፓርት ዝሓደረ ክፍሊ ወላ ሓንቲ የብሉን ሙሉእ ብምሉእ ሲ ብሃፋ ሸለቆ እዩ። ስለዚ እዚ ኣመጋግባ ብጣዕሚ ጽቡቕ እዩ። ባህላዊ ኣሰራርሓ ምግቢ ዋላ እኳ ብዙሕ ክጽናዕ ዘለዎ እንተኾነ ካብቲ ዘመናዊ ዝምረጸሉ ግዜያት ግን ኣሎ። እዚ ኸኣ ኣብዚ መስርሕ እንጥቀመሎም ሃሰይቲ ጥረ ነገራት ዝወሓዱ ስለ ዝኾኑ እዩ። ኣብ ዝተፈላለዩ እዋናት ካብ ዝተፈላለዩ ሃገራት ሰሊኾም ናብዚ ሃገር ዝኣትዉ ሓደሽቲ ዓይነት ኣመጋግባን ምሳና ዝጽንሑ ሃሰይቲ ኣመጋግባን ክንጥንቀቐሎምን ዳግመ ግምት ክንገብረሎምን ከም ዘለና ናይ ስነ ምግቢ ኽኢላታት ይሕብሩ። ሕጂ እንታይ እዩ እቲ ብልጫ ናይዚ ስራሕናዮ ምግቢ ተወሳኺ ዝኾነ ይኹን ዓይነት ዘየድሊ ቀመም ይኹን ንመሳርሒ ኢልካ ተእትዎ ነገር ዋላ ሓንቲ ኣይነበሮን። ስለዚ እቲ በቲ ናይ ዓይነት ኣካል ብዘይ ገለ ተወሳኺ እዩ ተሰሪሑ እዚ ኸኣ ንጥዕናና ጽቡቕ እዩ። ንሱ ጥራይ ደይኮነ ካብ ለቢቶም ኣይነበሮን ወይ ዝኾነ ቤኪንግ ፓውደር ወይ ዋላ ሓንቲ ተወሳኺ ነገር ስለ ዘይነበሮ ነቲ ንኣካላትና ነቃልዖ ነገራት ኣይነበረን። እዚ ኸኣኒ ኣብቲ ጥዕና ኸኣ ይረአየ ዋላ ኣብዚ ብሃገር በዚ ዓዲ ደረጃ ሓቲተ ሓደ ሰብ ዲያቤትስ ዘለዎ ጥራይ ኣለዎ እምበር ዲያቤትስ ዘለዎ የብሎምን። እዚ ሓደ ካብቲ መዐቀኖታት እዩ። እቲ ካብ ሓረግ ናብ ሓረግ ወለዶታት እናተሰጋገረ ዝመጸ ልምድን ባህልን ምስ ግዜ መልክዑን ኣገባብን ክቕየር ግድነት ይኸውን። እቲ ብልዑል ናህሪ ዝሕንበብ ዘሎ ምዕባልን ዓውሎማን ድማ ካብቶም ቀንዲ ምንጪ ጽልዋን ምቕይሮታትን ተባሂሎም ዝጥቀሱ እዩ። ሓይልን ብርትዕን ሓደ ሕብረተሰብ እምበኣር ኣብዚ እዩ ዝርአ። ንዘለካ ዝሕብንን ብሉጽን ልምድታትን ስርዓትን ከይበረዝካ ንህይወት ብዝመችእ ኣገባብ ንምምራሕ ንጥዕናና ሓገዝቲ ዝኾኑ ዓይነት ኣመጋግባ ጥራይ ምእታው የድሊ። እቲ ምንታይ ቀጻልነት ህይወት ወዲ ሰብ ሕመረቱ ጥዕና ስለ ዝኾነ ኣመጋግባና ኩሉ እዩ። ኣመጋግባና ተዘይዓረና ንሕና ክንህልው ኣይንኽእልን ምስ ግዜ ምስ ተለባዕቲ ሕማማት ይኹኑ ዋላ ዘይላብዑ ሕማማት ኣመጋግባና እንድሕር ምዕሩይ ዘይኮነ ኮይኑ ዝኾነ ሕማም ከጥቃዓና እዩ። ስድራና እንታይ ይብሉ ካብ ሓሚምካ ሕክምና ተኸላኺልካ ጥዕና ይብሉ። ተኸላኺልካ ጥዕናኻ ብምግቢ እያ ትመጽእ። ሃብታም ባህሊ ኣሎና ዝተፈላለየ ኣመጋግባ ኣሎና ብዙሕ ትምህርትታት ንሕና ጥራይ ደይኮነ ዓለም ክትመሃረሉ ትኽእል ባይታ ኣሎና ከመይ ጌርና ንጥቀመሉ ይትሕቶ። ስለዚ እዚ ኣይላቦ ማለት እዩ። እዚ መጽናዕታት እዚ ክግበር እዛ ጽቡቕቲ ባህልና ክብርቲ ባህልና ኣኽብሩ እዚ መጋግባ ናይ ዓፋር ኻኒ ናይ ባህልና ከመዕብሉም ናይ ኣቦሓጎታትና ክወርሱን ክሰርሑኻ ይደሊ ኩሎም ዓፋር ማለት ብሄር ዓፋር እቲ ናይ ቀደም ዝነበረ ካብ ኣቦሓጎታትና ዝነበረ ክንገድፎ የብልናን። ክቡራት ተኸታተልቲ መደብና ከመይ ጸኒሑ ንባህላዊ ኣመጋግባ ናይዚ ዓዲ ከመይ ረኺብኩሞ ገለ ካብቲ ስፍሕ ዝበለ ቅዲ ኣመጋግባ ናይዚ ዓዲ ሒዝኩም ክትኮኑ ተስፋ እናገበርና ኣብ ቀጻሊ ብኻልእ መደብ ክሳብ ንራኸብ ድሓን ቀኒዩ حلو معايا تفريكا